ከሰተ ኣብርሃ ናምበር 1፣ ኣታኽልቲ ስዩም ናምበር 2፣ ሳሚ ክብሮም ናምበር 3፣ ኩዕሽ ሃይለ ናምበር 4። ሰላም፣ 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 ሰላም። ገነት ሃብተ ናምበር 8፣ ለዋህ ናምበር 8፣ ሳሚ ክብሮም ናምበር 9፣ ዲና ኤፍሬም ናምበር 10። ኦኬ። ሰላም፣ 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 ሰላም ብምሉእኩም። ኔቶ፣ ኔቶ፣ ሳሚ ክብሮም፣ ኔቶ። ሕራይ፣ ሰላም፣ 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 ኩልኹም እቶም ትኣትዉ ዘለኹም። ኦኬ፣ ከምቲ ልሙድ፣ ሰላም፣ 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 ኩልኹም። መደብና መደብ ደቂ ሓደ ልቢ፣ ምዑታት፣ ደቂ ምዑታት፣ ከመይ ውዒልኩም? ከመይ ኣምሲኹም? ከምቲ ወትሩ ሰላም ከም ትብሉኒ ተጠራጢረ ኣይፈልጥን እየ። እቲ ምንታይ ሰላም ዝዘርእ ህዝቢ እንተሎና ህዝብና ህዝቢ ኤርትራ እዩ። ስለዚ ሰላም ጥቕማ ዝፈልጥ፣ ሰላም ዋጋ ዝኸፍለላ ኸኣ እንተሎ ንሕና ኢና። ስለዚ ግድን እዩ ንሰላም ክነኽብራ፣ ሰላም እውን ክንዓጽድ ባህሪ ስለ ዝኾነ። ሕራይ እምበኣር ናይ ሎሚ ምሸት ኣርእስትና ሕጽርን ጽፍፍን ዝበለ ኣብዚ ናይ ሎሚ ምሸት ዘለና ኣርእስትና ምስቲ ክቡር መንግስትና መንግስቲ ኤርትራ ዝተኣሳሰር ሕጽር ዝበለ እዩ ክኸውን። እንታይ እያ ትብል ዘላ ናይ ሎሚ ኣርእስትና? መንግስትና ናይ ሰላም ንጉስ እዩ እያ ትብል። መንግስቲ ኤርትራ ሲ ናይ ሰላም ንጉስ እዩ። ዝቃወም ኣሎ ድዩ? ኢድካ ኣውፅእ። ዝድግፍ ዘለኻ እውን ኢድካ ኣውፅእ ማለት እዩ። ስለዚ እዛ ኣርእስትና እዚኣ ትመስል። ኣስፋሕ ኣቢልኩም ተገለፅኩማ ከዓ ንዓኹም ይምልከት። ቻርጅ ስጋዕ ትገብሩና ሓንቲ ጥዕምቲ ሙዚቃ ገይረ ከጋብዘኩም ማለት እዩ። ሓፃር ግዜ እያ ዘላትና፣ ሕፅር ዝበለ መግለፂ ክትህቡና ተስፋ ንገብር። ተወልደ ፀጋይ፣ ስማዕ ዓጋመ ኮንካ ኣለኻ ትውልድ። እንታይ እዮም ገይሮምኻ እዞም ኣትማን? እዞም መሳኺን ኣትማን ሰሃራ እንታይ እዮም ገይሮምኻ? ዘውዲ ናይ ባዕሉ ዓዲ መፂኡ። ኣበይ ዘርጋብ? ሳሚ ባየ። ስሞን፣ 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 ሰላም፣ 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 ማሕበራ። ዌልካም፣ ዌልካም፣ ዌልካም። ዘይብተኽ ዘይንሰሰሰል ኣቦ ስምሪ ናይ ሰላም ኣብነት። ሰዓረ፣ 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 ሰዓረ። ሰዓረ፣ ኣታ ሰዓረ፣ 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 ህዝቢ ኤሪትራ ስምረኹም ሰዒራ። ሰዓረ፣ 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 ሰዓረ። ሰዓረ፣ ኣታ ሰዓረ፣ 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 ህዝቢ ኤሪትራ ስምረኹም ሰዒራይ። ናይ ጥፍኣት ነፋሪት እናወቕዑ ዝዘመኑ ትማል እንዳሰርሑ ክትሕልሉ ሎሚ ደም ይንብዖ። ዓመፅኡ ዓለም ኣይበለሞ ንሰናይኩም ጽቡቕ ዘየሕለፎ ወለላኹም ሎሚ ዕረት ዓሞ። ደቂ ቀይሕ ባሕሪ ብቀያሕቲ ዝተረኽበት ክብሪ ዕረት ዓሞም ፍረ ዘስምሪ። ኣየይ ደቂ ፍቕሪ ብመስዋእቲ ዝተረኽበት ክብሪ ዕረት ዓሞም ፍረ ዘስምሪ። ኣብ ቁጽሪ ዘይኮነ ስምሪ ሓይሊ ኤሪትራዊ ቡቕሊ ውሑዳት ብቁጽሪ ንሓድነቶም የልቦን መዐየሪ። መሬት ሓንቁ ተኾነ ትስዕሩ ሰበባ ብስምረት ኣላሽ ዘይትኾን ትዘበይ። መሬት ሓንቁ ተኾነ ትስዕሩ ሰበባ ብስምረት ኣላሽ ዘይትኾን ትዘበይ። ብማእከል ትስያፉ ንጽንዓትን ዕጥቅን ስምርኹም ዘይነጻጸል ከም ገነት ጽድቅን ወቃልዕ ስምረትኩም ዜማ እምነት ሓቅን ድምፅኹም ዝብርትዕ ካብ ነጎዳ እምበርቅን ሳላ ተፈጠርኩም ኣብ ቅድስቲ ምድሪ ዛሪ ከሊልኩምና ብገበራ ስምሪ። ዓጂብ ደቂ ፍቕሪ እዝኒ ከይጸለኹም ናብ ልሳን ጎደቦ ስምረት ወይ በቲልኩም ተዛሪም ዓደቦ እስክስ መን ይረኽቡ። ዓደየ ዓደየ ርባይሳ ወሌላ ስዩም ውዒልኩም ሲድር ተሓትሙላ ጅጋኑ ወሊዳ እሰይ ክንደይ ተዓዲላ። ዓደየ ዓደየ ርባይሳ ወሌላ ስዩም ውዒልኩም ሲድር ተሓትሙላ ጅጋኑ ወሊዳ እሰይ ክንደይ ተዓዲላ። ሰዓረ፣ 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 ሰዓረ። ሰዓረ፣ መዓርግ ጭንኩም ደቂ ኤሪ። ሰዓረ፣ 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 ስምሩኩም ደቂ ኤሪ። ንማእከል ትስያፉ ንጽንዓትን ዕጥቅን፣ ስምርኹም ዘይነጻጽል ከም ገነት ጽድቅን። መቓልሕ ስምረትኩም ዜማ እምነት ሓቅን፣ ድምጽኹም ዝብርትዕ ካብ ነጎዳ በርትዕ። ወስታት ገንሑ ኢሉ ዝወርወረ ኣባይኩም ይደፈን ወይተት ደቂ ኤሪ። ስምርኹም ሰዓረ ሳላ ተፈጠርኩም ኣብ ቅድስቲ ምድሪ፣ ዛሬ ከሊኹምና ብገገራ ስምሪ ዓጀብ ደቂ ፍቕሪ። ዓደየ፣ ዓደየ፣ ሪባይሳ ወለላ፣ ውዕልኩምሲ ድር ተሓቱላ፣ ጀጋኑ ወሊዳ፣ ሰጊድ ተሓቲላ። ዓደየ፣ ዓደየ፣ ሪባይሳ ወለላ፣ ውዕልኩምሲ ድር ተሓቱላ፣ ጀጋኑ ወሊዳ፣ ሰጊድ ተሓቲላ። ሰዓረ፣ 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 ሰዓረ። ሰዓረ፣ ሰዓረ፣ ሰዓረ። ስምረትኩም ደቂ ኤሪ። ሰዓረ፣ ሰዓረ፣ ሰዓረ። ስምረትኩም ደቂ ኤሪ። Thank you መልኣከ። ሕራይ። ሃይ ድበልኩምኒ እንተለኹም ክርእየ፣ ብረኣኹ ጥዒምኒ ኣሎ። ኦኬ። ኦኬ፣ ሳባ ኮልሚ ኢላትና ኣላ። ሳባ ተኽለኣብ። ሳባ ተኽለኣብ። ሳባ ተኽለኣብ ተለኺ ኣልዕልና። Please leave a message. ሕራይ። ኦኬ። ካልኦት እውን እንተለኹም ሃይ በሉኒ። ኦኬ። ወይ ሕራይ። እሞ ደሓን ምናልባሽ ብምሸት ሕፅር ዝበለ እዩ፣ ወላ እቲ ኣርእስቲ እውን ሓውሲ ናይ ምግላፅ ዘለዎ እውን ኣይኮነን ብዙሕ ነገር ግን፣ ስለዚ ኣነ ትንክፍ ትንክፍ ከብሎ እየ፣ ሓፂር ግዜ ይደለኒ፣ 1 ሰዓት እዩ ግዜ ዘለና። ሕራይ እምበኣር፣ ናይ ሎሚ ምሸት ኣርእስትና መንግስትና ሲ እንታይ ኢልና ናይ ሰላም ንጉስ እዩ ኣይፋል ድብል ሰብ ኣሎ ድዩ? ዋላ እቶም ጸላእትና። ስለምንታይ ዳ ጸልኡና? ዓለም መብዛሕትኡ ካብ ኲናትን ወረ ኲናትን ረብሓታት ስለ ትደሊ፣ ካብ ኲናትን ወረ ኲናትን መኽስብ ስለ ትረክብ፣ ኣህዛብ ነንሕድሕዲኡ ኣባሊዓ፣ ኣህዛብ ነንሕድሕዲኡ ኣታፋኒና፣ ካብቲ ሃገር ትረኽቦ ረብሓታት ንምርካብ ነተን ደሴት ሰላም ዝኾና ሃገራት ወይ ነቶም ነጋውስ ናይ ሰላም ዝኾኑ መራሕቲ ኩሉ ግዜ ኣንጻር ናቶም እያ ትጎይ። ኣጃ ግደፉና ሓንሳብ፣ ኣንጻር ናቶም እያ ትጎይ። ምኽንያቱ ኩሉ ግዜ እንታይ ኢና ንብል? ንሕና ኣብ ቀርኒ ኣፍሪቃ ንርከብ ሃገር ኢና። ኣብ ቀርኒ ኣፍሪቃ ክንርከብ ከለና ንሕና ብተፈጥሮ ባዮጂኦግራፊ ኣቀማምጣ ናትና ምቹእ እዩ ንኹሉ። 60 ካብ ሚእቲ ብባሕሪ ኩለን ብኡ ረጊፀን ብናትና ዝኸዳ እየን። 60 ካብ ሚእቲ ባሕርና ናይ ዓለም ብናትና ባሕሪ ረጊፀን እየን ዝኸዳ። ሓደ እቲ ባዮጂኦግራፊ እዩ ዝኻልእ። ገማግም ባሕሪ ናትና እውን ቀሊል ኣይኮነን። ደሴታት ናትና እውን ቀሊል ኣይኮነን። ብተፈጥራዊ ጸጋ እኮ ዋላ ውሃ ኢልና ካብቶም ሃብታማት ኢና እንተዘይበልና፣ ብተፈጥራዊ ጸጋ እውን ብመጠኑ ንሕና ኣለና እያ። ዋላ እኳ ንኹሉ እንተዘይበጻሕናዮ ኩሉ ኣለና። ብቐንዱ ንቀርኒ ኣፍሪቃ ንመቋጻጸር ናትና እቲ ምቹእ እቲ ባይታና ናትና ኸ። ምኽንያቱ ካብ ንኣፍሪቃ ብምልእታ ክተጽንታ ክትድምስሳ ንሓንቲ ኤሪትራ እንተደምሲስካ፣ ስለዚ ሕጂ እንታይ እያ እሳተ ዓለም ኣብ ኤሪትራ ዝሰልዐቶ ኢንቨስት እቲ ሓቂ ቀስ እንዳበለ ይወፅእ ኣሎ። ራእይዎ። መንግስቲ ኤርትራ ክኽሰስ እንታይ ገይሩ? ህዝቢ ኤርትራ ክዓኑ ብፍልሰት ደቂ ሰባት እንታይ ስኢኑ? ስለምንታይ ኣብ ልዕሌና ኩናት ተኣውጁ? ንሕና ንሰላም ኢልና፣ ንሕና ንናጽነት ኢልና ኣሽሓት ሰማዕታት ከፊልና፣ ኣሽሓት ስንኩላን ኣብ ዓረብያ ኮፍ ኣቢልና ኢና። ኣብ ዓለም ከምቲ ኩሉ ግዜ ዝብሎ ደይናቱ መሬት ዘይደሊ መንግስቲ እንተሎ መንግስቲ ኤሪትራ እዩ። ክጎብጥ ክወርር ኢሉ ሓንቲ መዓልቲ ሓሲቡ ይፈልጥኒን ጎረቤት ንጎረቤት ከባእስ እውን ኢሉ ሓሲቡ ኣይፈልጥኒ። መንግስቲ ኤርትራ ብፍላይ ደላይ ሰላም፣ ንጉስ ሰላም። ኣብ የመን ተፈጢሩ ዝነበረ መንግስቲ ኤርትራ ከይዱ ኣረጋጊእዎ። ኣብ ጅቡቲ፣ ኣብ ሱዳን ዝነበረ መንግስቲ ኤርትራ ከይዱ ናይ ሰላም ኣረጋጊእዎ። ናይቲ ከባቢና ናይ ሰላም እዩ ንጉስ እንተበልና ትምክሕቲ ይኮነን። ናይ ሳሕለ ሰሃራ ሓላፊ ኣብ ዝነበረሉ እስያስ ንምንታይ እዮም ጸሊኦሞ እንተኢልና ነቲ ሰላም ስለ ዘይደለይዎም ምዕራባውያን ጸሊኦም። ኩሉ ግዜ እቶም ጎረባብትና ኸዓ ብረብሓ ዝሽየጡ፣ ብገንዘብ ብሩርን ወርቅን ዝሽየጡ፣ ናይ ህዝቢ ክብሪ ዘይብሎም፣ ምሕደራ ናይ ህዝቦም ዘይፈልጡ፣ ጥራይ ንዓይ ይጥዓመኒ፣ ስድራይን ስድራ ቤተይን ጥራይ ወርቂ ይርገጹ ስለ ዝኾነ ክቡር ፕሬዚደንት ኢሳያስ ኣፈወርቂ ካብኡ ክግለል ተመሪጹ ማለት እዩ። ኣብ ዝኾነ ሓባራዊ ሰላም መንግስቲ ኤርትራ ኩሉ ግዜ ንሰላም ይድውጅ። ካብ ሰላም ዝርከብ መኽስብ ይፈልጥ እዩ። ሰላም እንተዘየለኻ እንታይ ከም ዝኽፈል ዋጋኻ ይፈልጥ እዩ። ብተፈጥሮ ጸጋ ናይ ህዝብና እውን ፍልይ ዝበልና ኢና። ሓቀይ ህዝቢ ኤርትራ ምስ ኢትዮጵያ ይመሳሰልኒ፣ ህዝቢ ኢትዮጵያ ምስ ጅቡቲ ይመሳሰል፣ ህዝቢ ኢትዮጵያ ምስ የመን ኣይመሳሰልኒ፣ ህዝቢ ኢትዮጵያ ምስ ሱዳን ኣይመሳሰልኒ። ኣተሓሳስብኡ ብሓያል ስነ ኣእምሮ ኣቃውማ ብተፈጥሮ ድዩ ወይ እውን ብሓያል ውድብ ህዝባዊ ግንባርን ሓያላት ኣቦታትናን ስነ ኣእምሮ ኣቃውማ ናትና በሊሕ እዩ። ሃይማኖትና ፍቕሪ፣ ኣባና ዘሎ ሓድነት ኣብ ኩሉ ሕብረተሰብ ኢና፣ ግን ፈቃራት ለዋሃት ኢና። ስርቂ ኣይናህናን እዩ፣ ሓሶት ኣይናትናን እዩ። ኣብ ነንሕድሕድካ ምክብባር፣ ጸገም ይኹን ራህዋ፣ ሓጎስ ኩሉ ግዜ ኢድን ጓንትን ኮይና ኢና ንነብር። ኣብ ንሕና ኣብ ዓድና ዋላ ኣብ ስደት ሓደ ሓደ ዘይጠቅም ነገር ገዲፍካ፣ ጀነራል 80 ካብ ሚእቲ እንተሪኢኻዮ፣ ሕብረተሰብ ናትና፣ ባህሊ ናትና፣ ሃይማኖት ናትና ፍቕሪ ይኹን። ኣብ በዓል ስዑዲ ዓረብ ወይ በዓል እተን ቀረባ ምሳና ዘለዋ ንበል እንድሓን በዓል ግብፂ፣ ሓደ እስላማይ ንሓንቲ ክርስትያን ክምርዖ ፍቀድ እዩ። ሓደ ክርስትያን ጓል እስላመይቲ እንተሒዙ በዚኣ ተተሓሪዱ ሓዲሩ ኣሎ ወይ ካብቲ ሃገር ክጠፍእ ኣሎ። እዚ ሕጂ እንታይ እዩ? ዘይምዕሩይ ምሕደራ በሃል ወይ ከዓ ዘይነቕሐ ሕብረተሰብ፣ ዘይነቕሐ መንግስቲ በሃል። እዚ ሕጂ ሓያል ስነ ኣእምሮ ኣቃውማ ዘለዎ ኣባና ግን መሓመድ ንመንሳራ ወሊድላ፣ ሃይለ ከዓ ንሓሊማ ወሊድላ። እዚ ሕጂ እንታይ ፍቕሪ? ነዚኣ ከምዚ ኢላ ትነብር ሃገር ኩሉ ግዜ ክትዓኑ ኣለዋ፣ ንዓለም ኣየድልያን እዩ። ምኽንያቱ ብሰላም እንድሕር ኮይና ብሰላም ንጎረባብታ፣ ብምዕባለ ብጎረባብታ ክትለኽየን እያ። ስለዚ እቲ ቀንዲ ቀንዲ ኣሸጋሪ ኮይንዎም ዘሎ እቲ ባዮጂኦግራፍን እቲ ህዝብን እዩ። ምኽንያቱ እቲ መንግስቲ ኩሉ ንሰላም ጥራይ ዝእውጅ፣ ንፍቕሪ ጥራይ ዝእውጅ። ውድብ ህዝባዊ ግንባር ምስ ተዓወተ ድዩ? ተጋድሎ ሓርነት ኤርትራ በቲ ነይራ፣ በዚ ነይሩ ስርዓት ሃይለ ስላሴ፣ በዚ ነይረን በዓል ራሻ፣ ኩለን ምዕራባውያን ማለት እዩ። ብኸመይ እዩ ግን ስዒርዎ? ናይ እንዳመን ኣፅዋር ገይሩ፣ ናይ እንዳመን ሓይሊ? እታ ልቢ ሓንቲ እያ፣ ቅልፅሙ ከዓ ኩሉ ግዜ ከምዚኣ እያ። ብኩሉ ሃይማኖታዊ ይኹን ባህላዊ ይኹን ኣብ ሓደ ቁርዓት ወይ ኣብ ሓደ ቁራዕ ስለ ዝበሰለ እዩ። ካብዚ ተበጊሱ ህዝብና ኣርኣያ ንኣፍሪቃ ከይከውን ንሕና ክንፀንት ኣለና። ሁማን ትራፊክ ኣብ ልዕሌና ተኣውጁ፣ ኩናት ኣብ ልዕሌና ተኣውጁ፣ ወራር ኣብ ልዕሌና ተኣውጁ። እሞ 91 ንእትው ምስ በልና ባዴላና ኣልዒልና ኢና ንልምዓት ሃገር ወፊርና። ገና ደሞዝ ከይተገብረሉ ወተሃደር ከሎ። 94 ኣብ ልምዓት ኢና ወፊርና። 93 ከም ሃገር ተፈሊጥና፣ ድሕሪ ሓደ ዓመት ከኣ ናብ ልምዓት ወፊርና። ኣብ ልዕሌና ግን ወራር ተኣዊጁ ብማሕበር ለማኖ ትግራይ ማለት እዩ። ማሕበር ለማኖ ትግራይ ግን ብድሕሪት ድፍኢት ስለ ዝነበሮም ንሳቶም ንረብሖኦም ክብሉ እዮም ኣባና ኲናት ኣዊጆም ማለት እዩ። መንግስትና ግን ንኹሉ እንታይ እዩ? ንጉስ ናይ ሰላም። እዚ ሎማዓንቲ ኣብ ኢትዮጵያ ክንሪኦ ዝወዓልና ሰላም ዝደሊ ምዃኑ መንግስትናን ህዝብናን ኣብ ኣስመራ ርኢናዮ። ኣነን ንስኹምን ኣይተጸበናዮን ህዝብና ከምዚ ክገብር። ቅድሚ እቲ መንግስትስ እቲ ህዝቢ ኣርእይዎ ነቲ ሰላም። መንግስትና ኸኣ ሪኢኹሞ ንኹሎም ጥርንፍ ኣቢሎም ንኣዲስ ኣበባ ከይዱ። ገለ ሓደ ኢሳያስ ከይድና በቃ ከምዚ ክኸውን እዩ፣ ከምዚ ክኸውን እዩ ኢልክን ኣዴታት ብፍላይ ፍርሒ መዓንጣ ከብድኽን ሓቒፍኩም ዋላ ኣቦታት ዋላ ንኣሽቱ ዋላ ኣሕዋት እውን። ህዝባዊ ግንባር ዝገብሮ ፈልጥ፣ ዝሰርሖ ፈልጥ፣ ንዝሰርሖ ይፍንጥሖ፣ ንዝሰርሖ ኸኣ ይሃንጾ እዩ። ንትምክሕቲ ኢልና ኣይኮነን ኣብ ትሕቲ ፈጣሪ። ውድብ ህዝባዊ ግንባር ንሰላም እንድሕር ኣዊጁ ንሰላም እዩ። ንዝትንክፎ ግን ነብሪ እዩ። ምኽንያቱ ኩሉ ሰብ ብተፈጥሮኡ ኣብ ገዛኻ ዝመጸካ ዋላ ወዲ ሓትነኻ ኹን። ምኽንያቱ ገዛኻ ክዘምት እንድሕር መጺኡስ ክትግድን ኢኻ፣ ዋላ እታ ሕማቕ ትበሃስ ህይወቱ ክሕልፍ እዩ። ኣብ ሰላምን ኣብታ ልኡላዊት ሃገር ክወርድ ዝመጸ ግን ርኢና ኢና ቅድሚ ሕጂ። በብእብረ ሃይለስላሴ፣ በብእብረ ደርጊ፣ በብእብረ ዝረኣናዮም እዞም ኣብ ዓለም ዝኸፍኡ ክሳብ ሕጂ ንሰላም ዘይፈትዉ ኲናት ዝእውጁ ማለት እዩ። እዞም ዝረኣናዮም ጎረቤትና ኣረሜን ስርዓት ትግራይ ማለት እዩ። ሕጂ ኢትዮጵያን ትግራይን በበይኑ ፈላልይዎም። ሕጂ ኩሉ ግዜ እዚ እንታይ እዩ? መንግስትና ሰላም ስለ ዝደሊ ነዚ ኩሉ ከምዚ ጌርኩምና፣ ከምዚ ጌርኩምና፣ በዲልኩምና፣ ከምዚ ጌርኩምና፣ ከምዚ ጌርኩምና። ምስቲ ዝሓለፈ ስርዓት ተወዲኡ ናትና ፋይል ዕጹው እዩ ድብል። ምስቲ ሕብረተሰብን ምስቲ ሓድሽ መንግስትን ግን ሰላምን ብልጽግናን ዕቤትን እዩ ዝደሊ። ስለዚ ጎብለል ናይ ሰላም፣ ንጉስ ናይ ሰላም መንግስትና፣ ህዝብና እውን ከምኡ ማለት እዩ። ኩሉ ግዜ ኣነ ክኣቱ ከለኹ ሰላም ከም ትህሉ ተጠራጢረ ኣይፈልጥን እየ። ንሰላም ዋጋ ዝኸፍለላ ህዝቢ ኤርትራ እዩ ኣብ ዓለም ተሎ፣ መንግስቲ ኤርትራ እዩ። ዋጋኣ ስለ ዝኸፍለላ ግን ክብርቲ ምዃና ስለ ዝፈልጣ እዩ ዝዘርኣ። ካብዚ ተበጊሰ ኸኣ ኣነ ኩሉ ግዜ ህዝብን መንግስትን ኤርትራ ንሰላም ክብርቲ ምዃና ይፈልጥ፣ ክቡራት ስለ ዝኸፈለላ፣ እሳ ከይትትንከፍ ከኣ ዝኸበረ ዋጋ ስለ ዝኸፍል ንዓ ክዘርኣ ይሓድር። ዘይከም ካልእ ማለት እዩ። ኣቦታትና እዞም ትርእይዎም ዘለኹም ጸሊም ጨጉሪ ዝነበሮም ከምዚ ከማይ ጻዕዳ ተቐይሩ፣ ጸጉሮም ተሓኺኹ በረሓት ኮይኖም ዘለዉ፣ ካብ ኣኽራን ናብ ኣኽራን ዝጎይድ ነበረ ኣብራኽ ምርኩስ ሓቲቱ፣ ንሓንቲ ስርዓት ኢትዮጵያ ጥራይ ኣይኮነን ኣንበርኪኹ፣ ንዓለም ምልእቲ እዩ ኣንበርኪኽዋ። ድራማይ ዘይጸዓድ መንግስቲ ንሰላም ስለ ዝጸዓረ፣ ንሰላም ስለ ዝኣወጀ፣ ኣርማ ሰላም ስለ ዝሰቐለ ግን ኩሉ ግዜ እንታይ ይገብር? ነዚ ኩሉ ተጻብኦ ኣብ ልዕሊ ተጻብኦ ዝነበረ ንኩለን ሓያላት በብእብረ ከኣ ኣብ መጨረሽኡ ከም ናይ ሓሙኽሽቲ ወይ ከም ናይ ሓርጭ በቲንወን ማለት እዩ። ጸላእትና ንሕና ኩሉ ግዜ ሕማቕ ፈዲናዮም ኣይንፈልጥን ኢና። ብፍላይ ውድብ ህዝባዊ ግንባር ንጸላኢ ሕማቕ ገይሩ ይፈልጥን እዩ። መንግስቲ ኤርትራ ኣርማ ሰላም እዩ፣ ንጉስ ሰላም እዩ። ኣነ ከምዚ ኸማይ ከምዚ ኸማኹም ንዓይ ክቐትለኒ ዝመጸ ምሕረት ክህቦስ ዋላ ጠቕላላ ኸማን ኣይመጽናሕክዎን። ሓቀይ እንዴ? ኣብዚ ሶሻል ሚድያ እንታይ ከም ንጋር ሰንበት ኣብ ባይታ ኻኹም እዩ ማለት እዩ። ብናፓል ክጠብሱ ዝመጹ ምሩኻት ካብኡ መግቡ ንላዕሊ ንዖም እናመገበ፣ ካብ ሕክምንኡ ንላዕሊ ንዖም እናሓከመ፣ ካብ ትምህርቲ ንላዕሊ ንዕኦም እናመሃረ ግን ኩሎም እዞም ዝኸዱ ትግርኛ እናተዛረበ እዩ ንዓዶም ሰዲድዎም። መሳኺን እዮም እዚኦም ኢሉ። ድሕሪ ደጊም ግን ንሰሜን ኣይትጉሽ እንዳበለ ኣፋንይዎም። ኣይገደፍዎን ግን። ኣብነት ሓደ መዛብእ ጴጥሮስ ካብቶም ኣብ ሳሕል ተማረኸ እዩ። ብሓይልታት ምክልኻል ኤርትራ ተማሪኹ ምሂራ ህዝባዊ ግንባር ሰዲዳቶ። ካብ ኣሜሪካ ከይዱ ኸኣ ብዶላር ናይ ክንዲ 7 ዓመት ክሕሰበልካ እዩ ደሞዝካ ተባሂሉ ካብኣ ጠበልበል እናበለ ኸኣ ከይዱ እሞ ኸኣ ነቲ ምሕረት ዝገበረሉ ህዝቢ ኣብ ርእሲ ከተማና ኸኣ ቀዳማይ ደብዳብ ዝጀመረ ኸኣ መዛብእ እዩ። ኣነ ሽዑን ሽዑን ምቐተልክዎ እቶም ሓረስቶት ክሕዝዎ ከለዉ ኣብ ቅድሚ ህዝቢ ምገተርክዎ ኣነ እየ። መንግስትና ግን ናይ ነዊሕ ዝጥመት ናይ መሪሕ ሰላም እዩ። ብሰብኣዊ መሰላት ቀዳማይ እዩ ካብ ዓለም። እዞም ሕጂ ሰብኣዊ መሰላት ገፍፍ ኢለን ዘን ዓለም ብምድራን ዝሕስዋን ብሰብኣዊ መሰላት ውድብ ህዝባዊ ግንባር ገና ኣብ ሰብዓታት ስሳታት እዩ ዝፈልጦ። ብወረቐት ከይፀሓፈ ብፈሓም ኣብ ከውሒ እንዳፀሓፈ እዩ ዝፈልጦ ሰብኣዊ መሰላት። ሕጂ ንዓና ንምኽፋእ ንዓና ንምሽጣን ግን ዘይገበሮ ነገር የለን። ኣብ ሰላም ዝኣምን ንሰላም ዝፅዕር ግን እዛ እንግድዑስ ሓንቲ መዓልቲ ካራባታ ዘይኣሰረ መንግስቲ እንተሎ መንግስቲ ኤርትራ እዩ። ባዴላ ጥራይ ገይሩ ከይዳ ኣብዚኣ። በዚ ጅሆ ተታሒዙ ከሎ ጅሆ ተታሒዙ የለ ደይጃጁ መንግስቲ። እዚ ኩሉ ዲጋታትና ኣብ ዝሑል ኩናት እዩ ተሰሪሑ፣ ኣብ ወራራት እዩ ተሰሪሑ። ከምኡ ትገብር ሃገር የለን። ካብ መዓልቲ ሓንቲ መዓልቲ ሰላም ክመጽእ ምዃኑ ግን ይፈልጥ እዩ። ምኽንያቱ ንሰላም እዩ ዝጋደል ዘሎ፣ ንሰላም እዩ ዝጽዕር ዘሎ። ኣሊኹም ኩለን ራእይወን ቀርኒ ኣፍሪቃ ብፍላይ ዘን ኣርባዕተ ሓሙሽተ ሃገራት ናትና ሰላም ማዕረ ክንደይ ምቁር ምዃኑ ምስ ፈለጦ ኩለን ናይ ሰላም እየን ከውጃ። ሴመን ኣባኢሶምና ተዓሪቕና፣ ንጅቡቲ ኣባኢሶምና፣ ሕጂ እውን ክንዕረቕ ኢና። ጅቡቲ እውን ግዜ ይወስድኒ፣ ወላ ጽባሕ ድሕሪ ጽባሕ ክንዕረቕ ንኸውን። መን እዩ ግን ነዚ ኩሉ ሰላም እዚ ዝጉስጉሶ ዘሎ? መን እዩ ነዚ ሰላም እዚ ግን እንተኢልና መሪሕ ውድብ ህዝባዊ ግንባር ወይ ከዓ መንግስቲ ኤርትራ እዩ። ሓዳግ እዩ ህዝብና፣ ሓዳግካ እዩ መንግስትና። ከም ብውልቀይ ብውልቆኹም ናብዚ ሶሻል ሚድያ ከማን ተዃሪና ደይንደዋወል ኣለና፣ ዝገርመኩም። ሕጂ ፎኩስ ምዃንና ኣተሓሳስባና በዚ ኢኻ። መሪሕ ውድብ ህዝባዊ ግንባር ግን ነዊሕ ነዊሕ ዓመታት ዝእምት እዩ። ንጉስ ሰላም ስለ ዝኾነ ኸዓ እዩ ንሰላም ኣውጁ። ነዛ ክኸይድ የብሉን ኢልና ዝኣወጅናላ ኢትዮጵያ ኸዓ ምስ 10 ጋንትኡ ኸዓ ኸይዱ። ሰላም እዩ። ንሰላም ይሰርሕ እዩ። ንሰላም ይሃንጽ እዩ። ንሰላም ዝቕበሎ እንተረኺቡ ከምዚ ዝቕጽሎ ዘሎ መወዳእትኡ ከምኡ እንተኾይኑ፣ እዚ ሕጂ ተመሪጹ ዘሎ ዶክተር ኣቢ እውን ንሰላም ኩሉ ብጻዕዳ ኢዱ እዩ ዝቕበል ዘሎ። ምናልባት ሓያላት ከይረኽብዎ በሊሕ ክኸውን ኣለዎ፣ ክመሃር ኣለዎ። ምኽንያቱ ሓያላት እየን ዘስሕታኻ ብድሕሪት ኮይነን። ማእዝኑ ዘይስሕት መንግስቲ እንተሎ ንጉስ ሰላም መንግስቲ ኤርትራ ጥራይ። ማእዝኑ ዘይስሕት። ሓደ ሓደ ግዜ ሃዋርያ ንብል ድፍረት ከይከውን ንብል፣ ሃዋርያ መበል ኣለዎ። ኣብ ጽንኩር ኩነታት ዘይሰዓር መንግስቲ፣ ኣብ ጽንኩር ኩነታት ዘይደሃል፣ ኣብ ሕማቕ ኩነታት ኢዱ ዘይህብ፣ እናሻዕ ደኣ መሊሱ ከም ወርቂ ብሓዊ ኸዓ ዝደምቕ ማለት እዩ። ከምኡ እንተዘይገብር ኣባላት ሓይልታት ምክልኻል ኤርትራ ክንደይ እዮም፣ ዓለም ከኣ ክንደይ እዩ። ምስዚ ኩሉ ኣጽዋራ ኣብቲ ዝሓለፈ ቅድሚ ናጽነት እውን ምረኣናዮ። ጽንኩር ኩነታት ዝነበረ ኣብ ሻድሻይ ወራር መሬታ እምበር ህዝባ ኣየድልየንን ኢሉ ክእወጅ ከሎ፣ ናፓል ክኽስከስ ከሎ ብኡ እተዳሃለ ኣይኮነን። ክንደይ ኣባላት እዮም ነይሮም ናትና፣ ክንደይ ብዝሒ ነይሩ። እሱ ብዝያዳ ስታቲክስ ኣነ ክቑጽሮ ከይጋገ ግን ውሑዳት ከም ዝነበረ ኩላህና ንፈልጥ ኢና። ድሕሪኡ እውን ርኢና ኢና። ባረንቱ ቁርስና ኣስመራ ድራርና እንዳተባሃለ ይጭደር ነይሩ። ብኽሳድ ዓዲ በጊዖ እቲ ዝቐረበ ተባሂሉ፣ ብኡ ጥሒስና ክንኣቱ ተባሂሉ፣ እዚአን ኣዲኦም ትለምኖም ከዓ ከምዚ ዝረኣናዮ ኣእላፋት ኣእላፋት ከዓ በቲ ጽኑዕ ሓይልታት ምክልኻል ኤርትራ ኣደዳ ሞትን ኣደዳ ጥፍኣትን ኮይኖም ካብኡ ተሪፎም። ኣዲኦም ኣይፈልጣን እየን ኣበይ ከም ዝወደቑ፣ ህልው ኾኑ ጥራይ እየን ዝብላ። ምኽንያቱ ከምኡ እዩ ተፈጥሮ። ናይ ስርዓተ መንግስቲ ዘይኮነ ናይ ስርዓተ ሽፍትነት ዝነበረ ኣብ ስርዓት ትግራይ ማለት እዩ። ህዝቢ ትግራይ እዚ ሕጂ ንሪኦ ዘለና ምናልባት ንትግራይ ኩሉ ግዜ ህዝብን መንግስትን ኣይትፈላልዮን ኢኻ፣ ህዝብን መንግስትን ኣይትፈላልዮን ኢኻ፣ ህዝቢ ለዋህ እዩ፣ ህዝቢ ፈቃር እዩ። ናይ ነፍሲ ወከፍ ተቃውሞ መፀኒ ንዓይ ኣብ ኮሜንት ኾን ኣብ ገለ ትምክሕቲ ዘይኮነ ኣነ ንህዝቢ ትግራይ በዛ ኢደ ይፈልጦ ከምዚኣ ገይረ። ህዝቢ ንመን ወልድ? ንመንግስቲ። ህዝቢ ኤርትራ ንመን ወሊዱ? ነዚ ንጉስ ሰላም መንግስቲ ወሊዱ። ኢሳያስ ቦይና ይገዝኦ። ምሩቕ እዩ በብኡ፣ ምሩቕ እዩ በዲኡ እንተ ኢለ ህዝቢ ኤርትራ ኩሉ ኣቦኡን ኣዲኡ እዩ። ኩሉ ስድሩ እዩ። ነብሱ ረሲዑ ነብሲ ስድራ ቤቱን ሃገር ስድራ ቤቱን ዝሃንጽ ዘሎ መንግስትን ኣለ ኮፍ ኢሉ። ከምዛ ሓምሻይ ሓምሻይኹም ገይሩ ኸይዱ ኣሎ ድዩ ብዓለም? እዛ ናይ ዘመነ ዶላር፣ እዛ ናይ ዘመነ ውራ ውራ፣ እዛ ናይ ዘመነ ንዓይ ንዓይ ኣሎ ድዩ? የለን። ንጉስ ሰላም፣ ነቢ ሰላም፣ ኣርኣያ ናይ ሰላምን ኣርኣያ ናይ ፍቕርን እንተሎ ካብ መንግስቲ ኤርትራ ክመሃራ ኩለን ዘን ቀርኒ ኣፍሪቃ በዛ ኣጋጣሚ ክንለዋወብ ንደሊ። ንትምክሕቲ ይኮና። ኣነ ከምኡ ይገብሮን እየ፣ ንሶም ከምኡ ይገብሩ ይኹም፣ ኣቦን ኣቦኹም ዝገብርዎ ድዮም ኣይገብርዎን ኣላሁ ኣዕለም። ዝገብሮ ዘሎ ግን ንርኢ ኣለና። እዚ ሕጂ ተሰሪሑ ዘሎ ናይ ሰላም ኣብ ኢትዮጵያ እውን ብጸሎት ጥራይ ዝመጸ ኣይኮነን። ተኸፊልዎ እዩ። ኣራእስ ተኸፊልዎ እዩ። ኣራእስ ተኸፊልዎ እዩ። ምክንያቱ ንሰላም ዝደሊ ንሰላም ጥራሕ ኢኻ ክትረክብ ዘለካ። ኣብ ሓፂር ግዜ ኣብይ ምስ መፀ ንምንታይ እዩ ከምዚ ኮይኑ፣ ንምንታይ ሰላም ኮይኑ፣ ንምንታይ መንግስትና ጎይሉ ኣሎ፣ ከምዚ ከማይ ኢሞሽናል ስምዒት ዘለና ኩሉ ሻዕ ከምኡ ንብል ኢና። ኣንውዒ ኣድቂቑ ዝሓስብ ግን መንግስቲ ኣሎ። ኣድቂቑ ዝኹልስ፣ ኣድቂቑ ዝመትር፣ ኣድቂቑ ዝሓስብ ግን መንግስቲ ኣለና። ናይ ሕጂ መንግስቲ ኢትዮጵያ፣ ቀደም ናይ መንግስቲ ኢትዮጵያ መንግስቲ ትግራይ ከሎ ማለት እዩ። መንግስቲ ኢትዮጵያ ኮይኑ ይፍልጥኒ፣ መንግስቲ ትግራይ እዩ። ንኣምሓራ ንኦሮሞን ዝርሽን፣ ጀኖሳይድ ዝፍጽም፣ ንህዝቢ ኤርትራ ብኡ መንገዲ እውን ኣጽኒቱ መንግስቲ ንምቕያር ኢሉ ዕላማ ስትራተጂ ዝነበሮም፣ እዞም ንሪኦም ዘለና ሕጂ ሰላም መጺኡ ኣብ ኢትዮጵያ ዝቑንዘው ዘለዉ፣ ኣብ ዕርሕሮ ዘለዉ ኢትዮጵያ ንምብላዕ ንምንታይ? ንተስካር እዩ። ንተስካር ስርዓት ትግራይ ማለት እዩ። ህዝብን መንግስትን ትግራይ ግን ፈላሊኹም ትርእይዎ ብዙሓት ኢኹም። ኣነ ግን ሓንቲ መዓልቲ ፈልየ ኣይፈልጥን እየ። ንምንታይ እንተትብሉኒ ሕጂ ርኢኹም ኣለኹም እታ ፍረ ማለት እዩ። ኮለል ከይበልኩም ዓመታት ኣነ ተዛረብኩሉ፣ እታ ፍረ ግን ሕጂ ረኣይዋ። ህዝቢ ኤርትራ ንህዝቢ ኢትዮጵያ ንሰላም ነጋሪት ክሃርም ከሎ ሓደ ቀሺ እንኳን ንሰላም ኢሉ ኣይኣወጀን። ትግራዋይ ቀሺ ርኤ ዝበለኒ ሰብ ተሎ ሕጂ ንዓይ የምጻለይ። ብሕጂ ምናልባሽ ሓደ ቀሺ እንኳን ንሰላም ጸሎት ዝገበረ ትግራዋይ የለን። ዋይ ኣበይ ደኣ ኣሎ እሞ እቲ ህዝቢ ትግራይ ሓውና እዩ ዝብል ህዝቢ? ኣበይ ደኣ ኣሎ እቶም ህዝቢ ትግራይ መሳኺን እዮም ኣሕዋትና እዮም ወሊድና ተዋሊድና ትብሉ ነጋሪት ተሃርሙ ደኣ ኣበይ ኣለኹም ጸሓፍትን ፈሪሳውያን ኣብዚ ፌስቡክ ወይ ሶሻል ሚድያ ብሓጺሩ ትዛረቡ? ኣበይ ኣሎ? የለን። ብሰንኪ መን ኢና ተኣሲርና ጸኒሕና? ብሰንኪ መን ኢና ነዚ ኩሉ ረኺብና ዘለና? ብሰንኪ መንግስትን ህዝብን ትግራይ። ህዝብን መንግስትን ትግራይ በበይኖም ነይሮም ተትኾኑ 90,000 ህዝብና ንብረቶም ክዝመት፣ ገንዘቦም ክዝመት፣ ተኣፋፊ ብፈንጂ ክመፁ፣ ኣደ ቤተክርስትያን ቆልዓ ገዲፋ፣ ኣቦ ኣብ ገዝኡ ድራር ከየምፅሓሎም ኣብ መገዲ ደቂሳ ከላ ሰበይቲ ምስ ብጃማኣ ገፊፉ ኣብቲ ሕማቕ ኩነታት ሚልዮናት ዶላራት ገዝኦም ገዲፎም፣ ገንዘቦም ገዲፎም ዝተሰጉ ስድራ ቤታትና እዮም። ናይ ነፍሲ ወከፍ ስድራ ቤት ኤርትራ እዮም። እዚኦም ኩሉ ግዜ ብመን እዮም ተሰጒጎም እንተኢልና፣ መንግስቲ ይኮነን። መንግስቲ ሃይለ ስላሴ ይሰጎጎን መንግስቲ ከይንብል፣ መንግስቲ ደርጊ ይሰጎጎን ካብ ኢትዮጵያ መንግስቲ ከይንብል፣ መንግስትን ህዝብን ትግራይ። ሕጂ እውን ዓው ኢለ ዝዛረበሉ መርገፂ ናይ ባቡር ሓዲድ ህዝብን መንግስትን ትግራይ ኣረሜን ኣንጻር ህዝቢ ኤርትራ ካብ ኦሪት ዘፍጥረት ስጋዕ ዛ ሕጂ ዕለት። ሓሲኻ እንተኢልኩም ንኻ ሕጂ ምርኣኹም ኣታ ሰላም። ኣዴታትና ኣደ 10 10 ከፊላ፣ ኣደ ሓደ ሓደ ከፊላ፣ ኣብ 20 ሰነ እልል ክትብል ከላ ኣደ ኤርትራዊት ንሰላም፣ ኣደ ትግራወይቲ ግን ኣይፋል ዋላ 50 ዓመት ይኹን፣ ቀሺ ትግራዋይ ግን ኣይፋል ዋላ 100 ዓመት ይኹን ዝበለ እዩ። ኣናፍራ ቆቋሕ ዘይፈልጥ ሲ ኣይሃዳናይ ንብሎ ምስል ኣሎ። ስለ ዘይትፈልጥዎም እንዳልኩም ክንበልናኩም። ኣብዚ ገለገለ ሰብ ግን ኣማዕድያ ትሪእና ሓዉ እሞ የብርህ እምበር ደንድድ ምዃና ዘይትፈልጦ ኣላ። ሓቀይ እንዴ? ማለት ኣማዕዲኻ ተሪኻ ሓውስ ብርሃን ኣለዎ ጥራሕ ኢኻ ትብል። ደንድድ ምዃኑ ይትፈልጦን ኢኻ። ምስ ኣትኻ ኢኻ ትፈልጦ። ንህዝቢ ትግራይን መንግስቲ ትግራይን ዝፈልጥ ሰብ እንተሎ ግን ኩሉ እቲ ፍልልይ ኣብ ምንታይ እዩ፣ እቲ ሓቅታት ኣብ ምንታይ እዩ ግን ክፈልጥ ባህርያዊ እዩ። እቶም ዘይበርሃልኩም ዝነበረ ከምዚ ምናልባት ሄኖክ ከምዚ ዝብል ኢሞሽናል ስምዒት ትብሉኒ ትኾኑ፣ ሓቅኹም። ስምዒታዊ ምዃነ ይፈልጥ እየ። እቲ ሓቂ ግን ሓቂ እዩ። ንሓቂ ኢለ ኸዓ ንይምሰል ኢለ ክሕሱ ይደልዩኒ እያ። ብዲፕሎማሲ ኣዘራርባ ሓቅኻ ከምዚ ክኸውን ኣለዎ፣ ከምዚ ክኸውን ኣለዎ። ሓቂ ሓቂ እያ። ክመሃሩ ኣለዎም ህዝቢ ትግራይ። ህዝቢ ትግራይ ክመሃር ኣለዎ። ካብ መን? ካብቲ ሰላም ዝደሊ ጎረቤቱ ህዝቢ ኤርትራ። እቲ ሓቂ እውን ክፈልጦ ኣለዎ። ካብቲ ሰላም ዝደሊ ጎረቤቱ ህዝቢ ኢትዮጵያ። ኢትዮጵያውያን ካብ 1991 ስጋዕ ሕጂ ከምዚ ናይ ደርጊ ሕነ ሕነ ምፍዳይ ስጋዕ ሕጂ ኣብ ዩቱብ ናቶም ኣሎ። ንሕና ዝያዳ ከፊልና ዝያዳ ክንነብር ኣለና ኣብ ኢትዮጵያ ኢሎም። ንመን እዮም ከፊሎም? ንህዝቢ ኢትዮጵያ ድዮም ከፊሎምሉ? ንመሰል ህዝቢ እንድሕር ኮይኖም መሰል ህዝቢ ኢትዮጵያውያን ኢትዮጵያውያን እዩ። ድሕር መሰሎም ዘይኮኑ ትግራይ ጥራይ ኮፍ ምበሉ። እንታይ ኣለዎም ንኣዲስ ኣበባ ድኸይድ? እንታይ ኣለዎም ንቦሌ ድኸይድ? እንታይ ኣለዎም ንዓዲ ኣምሓራን ኦሮሞን ድኸይድ? እንታይ ኣለዎም? ድሕር ንኩሉ እንድሕር ኢትዮጵያውያን ምዃኖም ኣሚኖም ህዝቢ ኢትዮጵያ ከኽብርዎ ግብኦም ነይሩ። ንህዝቢ ኢትዮጵያ ክሓልዩሉ ግብኦም ነይሩ። ንህዝቢ ኢትዮጵያ ከምዚ መንግስትና ዝሓልየልና ብሰላም ከንብሮ ኣለዎ። ብሰላም ጽሩይ ማይ ዝስተ፣ ብሰላም ትምህርትታት ክገብረሎም ይግባእ ነይሩ። ኣይገበረን። እኳ ደኣ ኣደዳ ጀኖሳይድ ምፍፃም ዝገበረ ስርዓት TPLF እዩ። ኣይገበረን ኣይትብሉ፣ ብጭብጢ ዓለም ሒዛቶ ኣላ። ተደልያቶ ካብ ገዝኦም ክትወስዶም ትኽእል እያ። ብጭብጢ ሒዛቶ ኣላ ዓለም። መንግስትና ሰላም ካብ ዝብል ካብ መጀመርያ ኲናት ክእወጅ ከሎ ኲናት ኣየድልን እዩ ክልተ ደብዳበ ዝፀሓፈ ክቡር ፕሬዚደንት ኢሳያስ ኣፈወርቂ ስኑድ ኣለኩ። ክልተ ደብዳበ ብዓዲ ኣስመሩን ዝተፈፀመ ኣብ ልዕሊ ዜጋታትና ብዓዲ ኣስመሩ ሕርሻ ቀውዒ ምድሪ ህዝቢ ከይበልዕ ብማዕፂድ ብኤርትራውያን ገይሩ ገረብ ብሓኽላ ገይሩ ዕፂድዎ። ብዓዲ ኣስመሩ ብዓዲ ምሩክ ክልተ ደብዳበ ግን ከይድዎ ይንመለስ። ከም ዘይፈልጦ ኮይኑ እዩ ግን እዚ ቀኢሎም ናይ ዝወፈሩ ሚሊሻ እንዳበለ ባዕሉ ዝለኣኾም እዩ ግን። ሰላም ካብ ኲናት ዝርከብ የለን። ናይ ዶብ እንድሕር ኮይኑ ቀስ ኢልና ንረዳድኣሉ። ብጻይ መለስ እንዳበለ እኳ ደኣ፣ ብጻይ መለስ እንዳበለ፣ ብጻይ መለስ እንዳበለ። ብጻይ መለስ ግን እንታይ እዩ ጸኒሑ? ብጻይ መለስ ግን ተኹላ እዩ። ካልእ ዝሓሰቦ ንመንግስቲ ኤርትራ ምቕያር ከምታ ዝበሎ ድራኹም። መንግስቲ ኤርትራ ቅየር ኣሎ። ዓባይ ትግራይ ክምስረት ኣሎ። መንግስቲ ኤርትራ ግን ንሰላም ኢሉ እዩ ክሳብ ቤት ጽሕፈት በልዮ እትይዎ። ክሳብ 96 ብታንክታቱ ገይሩ፣ ብኮማንዶ ገይሩ ድሕልዎ ነይሩ ንመለስ። ጋዕ 96 ደይካ ሓደ ሓቂ። ስለዚ እዚ ኩሉ እዚ እናተገብረ ከሎ ግን መንግስትና ሰላም እዩ። ኩናት ክእወጅ ከሎ እውን ፍቓደኛ ኣይነበረን። ኢትዮጵያ ኩናት ኣዊጃ። ምናልባት ሓደ ሓደ ሰባት ኣለኹም ኤርትራውያን ኢና ትብሉ፣ ተቃወምቲ ዶ ገለ መለ ትብሉ፣ መንግስቲ ኤርትራ እዩ ጀሚሩ ኩናት። መንግስቲ ኤርትራ ብምንም ተኣምር ንኩናት ኣይኣወጀን። ናይ ፍርቂ ለይቲ ሬድዮ ኢትዮጵያ፣ ቴሌቪዥን ኢትዮጵያ ንኩናት ኣዊጃ። ዘድሊ ስጉምቲ ክንከውነትና ኢላ ኩናት ዝኣወጀት ከዓ ስኑድ ኣለኩም ኣብኡ ባዕሉ መለስ ዝኣወጆ። እዚ ጥራይ ግን ዘይኮነ መንግስቲ ኢትዮጵያ ወይ ከዓ መንግስቲ ትግራይን ህዝቢ ትግራይን ግን ምስ መን ይፅልኡ ነይሩ? ምስ መንግስቲ ኤርትራ ኣይኮነን፣ ምስ ህዝቢ ኤርትራ እዩ። ኣብነት 90,000 ህዝብና ክስጎግ ከሎ ካብኡ ተሰጊጎም ኣብ በዓል ዓዲ ማእለል ዝነበርኩም ትዝክርዎ ተኾንኩም ለይቲ ደቂሶም ከሎ ኣብ ቴንዳኻ ብናፓል ፊሕሎም ነቶም ካብኡ ዝሰጎጎም ካብ በዓል ኢትዮጵያ ትግራይ ዝተሰጎጉ ብምልኦም ኣብ ቴንዳ ከለኻ ለይቲ ናፓል ገይሩ ፊሕሎም። ስኑድ ኣለኩም ኣብቲ ቪድዮ። ኣነ ስቕ ኢለ ንይምሰል ወይ ፅልእ ቅርሕንቲ ኣለኒ ኢለ ኣይኮንኩን። ፅልእን ቅርሕንትን ዝበሃል ካልእ እዩ፣ ነቲ ሓቂ ምዝራብ ከዓ ካልእ እዩ። ሰላም ኢሉ ዝእውጅ ነይሩ ግን መንግስቲ ኤርትራ ንግደፎ ካብዚ ዝርከብ የለን፣ ንግደፎ ካብዚ ዝርከብ የለን ይብል ነይሩ። ሳላ ንሰላም ለይትን ቀትርን ክዳኑ ቆሊዑ ኣፍ ልቡ ነፊሑ ዝፀዓረ ግን ርኢኹሞ ዶ? ምስቶም ሰላም ዝደልዩ ኣብ ውሽጢ ሓንቲ ወርሒ 100 መዓልቲ ንኩሉ ሰላም ወዲኡ ኣብ ውሽጢ ኣዋጅ ተቐቢልናዮ ካብ ዝብል ከዓ ገና 40 መዓልቲ እውን ኣይኣኸለን፣ 30 መዓልቲ እውን ኣይኣኸለን። ኩሉ ተግባራዊ ክንገብሮ ምስ በለ መርሓባ ኢሉ መንግስቲ ኤርትራ ብፃዕዳ ኢዱ ልኡኻት ሰዲዱ። እዚ እዩ እቲ ሰላም ዝደሊ መንግስቲ ወይ ከዓ ንጉስ ሰላም ንብሎ። ነዚኦም ግን እንታይ ይብሉና ነይሮም? መንግስቲ ሻዕብያ ያዊ፣ ንሕና እማ ንሰላም ንደሊ እኒና። መንግስቲ ሻዕብያ ያዊ፣ ንሕና እማ ንሰላም ንደሊ ኢና። መንግስቲ ሻዕብያ ኣብ ደይ ገዛኻ መፍትሕ ሰቢርካ ኣቲኻሲ ኣነ ኣይኮንኩን ሰራቂ ትብል ዲኻ? ኣነ ኣይኮንኩን ሰራቂ። ዝሰረቀካ ደይ መፍትሕካ ከፊትካስ ኣነ ኣይኮንኩን ሰራቂ። መጀመርያ ኣብ ደይ ገዝኦም ዝሰፈሩ እሶም፣ ኣብ ደይ ግራቶም ዝዓፀዱ እሶም፣ ደይ ህዝቦም ደይ ገንዘቦም ዝሰጎጉን ዝወሰዱን እሶም፣ ዝዘመቱን እሶም። ገበነኛ ኩሉ መንግስትን ህዝብን ትግራይ። ሕጂ እውን እቲ መንግስቲ ሕራይ ተጋጊልና ኣብቲ ናትኩም መትከል ማእተኹ ነይራ። ንሓቀይ ኣብ ስምዒት ኣትየ ይብል እያ፣ ንሓደ ሓደ ግዜ ዋላ ደይገድፎ ትብል ኢኻ። ሰላም እንተትደሊ ህዝቢ ትግራይ ግን እንታይ ይገብር ኣሎ ኣብ ሰዓት እዚ? ኢትዮጵያ ኩላ ኣንበልቢላ ባንዴራ ኤርትራ ኣብ ኢትዮጵያ። ኣበይ ኣላ? ኣብ ትግራይ ኣላ? ቴሌቪዥን ትግራይ ትዛረብ ኣላ ብዛዕባ ሰላም? ቴሌቪዥን ትግራይ እከይ ትኹዕት ኣላ። ገና ሕጂ እውን ክትፍሕር እያ። ምኽንያቱ ሪኢኹማ እታ ኣብቲ ገዛና ዘላ ከምዚ ከምዚ ዝበለት ኣብኡ ከላ ሽንቲ ብዕራይ ከምዚ ትፈልጥዋ እንዲኹም። ሕጂ እውን ገና እከይ ክፍሕሱ እዮም። ንምንታይ እዮም እከይ ክፍሕሱ እንድሕር ኢልና፣ ኣብ ግዜ ሰላም ንሶም ድራር የብሎምን። ኣብ ግዜ ራህዋ ንሳቶም ዕድል የብሎምን። ንሶም ኣብ ዝምታን ስርቅን ሽፍትነትን ጥራይ እዮም ክነብሩ ዝደልዩ። ንሰላም ዝደሊ መንግስቲ ግን ንጉስ ሰላም ወይ ከዓ ኣርማ ሰላም እንተሎኻ መንግስትና መንግስቲ ኤርትራ ርኢናዮ ኣለና። ኣቀባብላ ህዝቢ ኢትዮጵያ ከዓ ርኢናዮ። ውፁዕ ህዝቢ ኢትዮጵያ ተወፂዑ ዝፀንሐ፣ ክቕተልን ክሕረድን ዝፀንሐ ከምዚ ናትና ርኢኹሞ ኢኹም ከመይ ገይሩ ንሰላም ከም ዝተቐበለ። እዚ እቲ ሰላም ዝደሊ። ንሰላም ኢሉ ስለ ዝኣወጀ መንግስቲ ኤርትራ ከዓ ንኩሉ ብሓፂር ግዜ ወዲእዎ። ገለ ብ ስምዒት ኣቲና ንምንታይ ካብ ዘይወፁ ወታደራት ኩሉ ክውን እዩ፣ ፍሩም። ኣብ ቁፅሪ 1 ኣሎ፣ ቁፅሪ 2፣ ቁፅሪ 3፣ ቁፅሪ 4፣ ቁፅሪ 5 ኣሎ። ኩሉ ተግባራዊ ክኸውን እዩ። መዓስ ብዘየገድስ ኣብ ሓፂር ግዜ። እንጂ ኩሉ ግዜ ንሕና ንመንግስትና መንግስቲ ሰላም ምዃኑ ንፈልጦ። ሕጂ እውን ዓለም በሪህላ ኣሎ። ዓለም ስለምንታይ እያ ሕጂ ንመንግስቲ ኤርትራ ሕጂ ናይ ሰላም ኢዮቤል ክትቦ ተስፋ ገብር፣ ክወስዳ ተስፋ ገብር። ናይ ዓለም ሙሉእ እየ ድብል፣ ምሽ ናይ ኣፍሪቃ ጥራይ፣ ናይ ዓለም ሙሉእ መንግስትና ክወስዳ። ምኽንያቱ ንሰላም ለይትን ቀትርን ዝፀዓረላን ዋጋ ዝኸፈለላ እንተሎ መንግስትን ህዝብን ኤርትራ እዩ። ንናጽነት ልእላውነት 100,000 ከፊልና። ትማሊ ትማሊ ንወረራ ንምምካት ንልእላውነትና ንምዕቃብ 20,000 ከፊልና። ግና ክንደይ ኣብ ዓረብያ ኣለዉ፣ ግና ክንደይ ኣብ ዓራት ኣለዉና። ሰማእታት ጥራይ ኢና ንፈልጥ ንሕና ከም ተፈጥሮና። ህዝብና በዓል 100 ላም፣ 200 ላም፣ በዓል 300 ላም፣ 600 ላም ጥራይ እዩ ተሪፉ። ሰንኪ መን እዩ? ሰንኪ ህዝብን ትግራይን መንግስትን ትግራይን። ጆን ኣብ ገዛና ኮይኖም ኣይወፅን እዮም ካብሉ፣ ካብ ጌጎኦም ዘይመሃሩ እንተለዉ ከዓ ህዝቢ ትግራይ እዩ። ህዝቢ ትግራይ ምናልባት ከምዚ ንህዝቢ ኢትዮጵያ ክፃወተሉ ዝፀንሐ ቃርሳ ንህዝቢ ኤርትራ ክፃወተሉ እየ ዝብል ኣምር ክህልዎ እዩ። ኣይሓስብን እዩ፣ ኣይገድፍን እዩ። ግን ኩሉ ግዜ ህዝቢ ምስ መንግስቲ ምትእስሳር ስለ ዘሎ፣ እዞም ገዋኑ ናይ ቀትሪ ኣዛብእ ድዮም ዝብሎ ወይ ለካ ስፋጋንገር ድዮም እንታይ ዝበለ ኢሳያስ፣ እዞም ጋማት፣ እዚኦም ጋማት ዝሞተ ዝበልዑ፣ ናይ ህዝቢ ዝዘምቱ እምበር ሰሪሖም ርሂፆም ኣየምፅን እዮም። ብሓሶት መልሓሶም ዝርህፁ መራሕቲ ትግራይ ግን ህዝቢ ትግራይ ስቲል ምስኦም ኣሎ። ቀሺ ትግራይ ስጋዕ ሕጂ ንሰላም ኣለ ኣይበለን፣ ኣለ ኣይበለን። እንተሪኢኹም ንገሩኒ። ኣምሓራይ ሰላም ኣውጁ፣ ኦሮሞን ሰላም ኣውጁ፣ ሰማርን ሰላም ኣውጁ፣ ዓፋር ሰላም ኣውጁ። ምስ መንግስቲ ኤርትራ ኩሉ ኢድን ጓንትን ክኸውን ኩሉ ፌርማታት ተሰማሚዖም ወዲኦም። ጭፍራ ትግራይ ግን የላን። ጎረቤትና እንዲዮም ደኣ ሓደ ሃይማኖትና፣ ሓደ ባህልና፣ ሓደ ቋንቋና ትብሉ ኣበይ ደኣ ኣለዉ? ብቋንቋና ደይሰምዑና ደኣ ንዛረብ ደየለና? ንሰላም ክበሃል ሓንቲ ትግራወይቲ ኣደ ትኸይድ ተሳኢኑ፣ ሓደ ትግራዊ ኣቦ ዝኸይድ ተሳኢኑ። ሕጂ መንግስትና መንግስቲ ሰላም ምዃኑ እሞ እንቋዕ ኣመንና፣ እንቋዕ ኸ ኣመነት ዓለም። ብሕጂ ንገብሮ ንፈልጥ፣ ንሰርሖ ንፈልጥ። ኤርትራ ክትበሃል ከላ ብኤሪትራውያን ኤርትራ ተኸቢራ ከም ትነብር ንፈልጥ፣ ብኤርትራውያን ከም ትለምዕ ንፈልጥ። ንልምዓትን ብልጽግትን ሃገር ሕጂ እውን እንታይ እያ ትደሊ እንተኢልና ዜጋታታ እያ። ዜጋታታ ኩሉ ግዜ ደው ክንብለላ ኣለና። መንግስትና ክሕገዝን ክምጎስን ዝግብኦ ናይ ሰላም ንጉስ እዩ። ንዓና ጥራይ ዘይኮነ ንዓለም ሙሉእ፣ ንዓለም ሙሉእ ንሰላም ክብል ሓንቲ መዓልቲ ክዳኖም ቀይሮም ዘይፈልጡ መራሕትና፣ ንሰላም ክብሉ ሓንቲ መዓልቲ ደቂሶም ዘይፈልጡ፣ ሰለም ኣቢሎም ዘይፈልጡ። ስለዚ ሰላም ማዕረ ክንደይ ክብርቲ ምዃና ህዝቢ ኤርትራን መንግስቲ ኤርትራን ፈልጣ። ሳላኹም ዝገበርና ንዘርኣናያ፣ ዝዘርኣናያ ግን ሎሚ ዓፂዳ በፂሓ። እቲ ፍሪኣ ንበልዕ ኣለና። ፍሪኣ ሕጂ እንታይ ኮይና ፈርያ? ሓንቲ ማንጎ ድሕሪ 7 ዓመት 8 ዓመት እያ ፍረ ትህብ፣ ወይ ሓንቲ ፓፓዮ። ልክዕ ሕጂ ኸዓ ከምኡ በፂሕና ኣለና። ድሕሪ 27 ዓመት እውን ሕጂ ድሕሪ ክንደይ ቃልሲ መሪር ዝኾነ ኸዓ ናይ ሰላም ደሴት ኮይናስ፣ ብሰላም ንሕና ዘይኮናስ እቶም ሰላም ዝሰኣኑ ኣብ ዓለም ኣብ ኤሪትራ ኮይዶም ዝዕቀብሉ ሰዓት ቀደም ከምኡ ብለኩም ነይሩ፣ ሕጂ እውን ኣኺሉ እቲ ሰዓት። ኣነን ንስኹምን ጥራሕ ዘይኮና ካልእ ደይ ዘጋው ሰላም ክነብር ዝደለየ ኣብ ሰላም ከይዱ ክነብር ክእል እዩ ኤሪትራ። ምኽንያቱ ሰላም ዝደሊ መንግስትን ንጉስን ስለ ዘሎ። ቀደም ምስልምና ክመጽእ ከሎ ከማን ናብ ሓበሻ ክመጽእ ከሎ ናይ ሰላም ንጉስ ኢሉ እዩ መጺኡ። ኤሪትራ ኩሉ ግዜ ቅድስቲ መሬት እያ። ቅድስቲ መሬት እያ። ሰላም፣ ሰላማዊ መገዲ፣ ሰላም፣ ሰላማዊ መገዲ ካብ ሽዑ ሒዙ ዝተሰረተ፣ ሕጂ እውን ዝህልው ዘሎ መንግስቲ ህዝባዊ ግንባር ንሰላም ዋጋ ከፊሉሉ፣ ንዋጋ ከዓ ኣብ ዓፂዱ በፂሑ ኣሎ። ስለዚ መንግስትና እንታይ እዩ? ናይ ሰላም ንጉስ እዩ። ኩሉ ኣብ ልዕሊ መንግስትና ዘለካ ዝንቡዕ ኣረኣእያ፣ ብፍላይ ኤርትራዊ እየ ትብል፣ ኣረኣእያኻ ቀይር፣ ኩሉ ዕላማታትካ ቀይር፣ ጉድለታትካ እንተለካ ጉድለታትካ ኣርም፣ ጌጋ እንተለካ ንጌጋ ብጌጋ ኣይድበስኒ፣ ነቲ ጌጋ ኩሉ ግዜ ብጽቡቕ ጸዓረሉ። ዋላ እቶም ተጋደልቲ ዝነበርኩም፣ ዋላ እቶም መራሕቲ ዝነበርኩም፣ ነዚ ስለ ዝደለየ መንግስቲ ኤርትራ ስኒ ነኺሱ ካብ መገዲ ባቡር ሓዲድ ፈለኽ ከይበለ፣ እዚ ኩሉ ተጻብኦ፣ እዚ ኩሉ ንፋስ ሓንቲ መዓልቲ የማን ጸጋም ዘይጠመተ። ኣነን ንስኹምን ካባ ክንክደን ከለና ሓንቲ መዓልቲ ካባ ተኸዲኑ ዘይፈልጥ፣ ኣነን ንስኹምን ተቐምቂምና ክንምሸጥ ከለና ሓንቲ መዓልቲ ተቐምቂሙ ተመሺጡ ዘይፈልጥ መንግስቲ እንተሎ፣ ካብ ንኻራባታ ነፍረዛ ሪኦ ብሪኦ ከዓ ነታ ዝዘርኣ ሕጂ እውን እታ ቀጠልያ መሬት እውን ብህይወት ከሎ እንቃዕ ረኣያ። ንኣሽቱ እንዲና ኩሉ ሻዕ ንምነ። እዚ ሰብኣይ እዚ ከሎ ክልተ ነገር ዝምህለለና ኣሎ። ክልተ፣ ሓንቲ እዚኣ ዶብ ልእላውነትና ኣውሒሱ ክኸይድ፣ ካልኣይቲ እዚኣ ቅዋም ኢልኩም ትጭድሩላ፣ ብፍላይ እቶም ቅዋም ዘይትፈልጥዋ ትደርፍዋ፣ ንሳ ከዓ ባህ ክብለኩም ንዓኹም ኣቒሙልና ክኸይድ፣ ካልእ ሰብ እዩ፣ እግዚኣብሔር ኣይኮነን። እግዚኣብሔር ምስ ሃዋርያ ተሰርዖ ከዓ ኣይንፈልጥን፣ ምስኦም ከዓ ስርዓዮ፣ ሃዋርያ ኮይኑ ግዛእና መሊሱ። ስለዚ ኩሎም መራሕትና ካብ ነንሕድሕድ ዝገዱ በላሕቲ እዮም። ንሓደ ጥራይ ደይኩን ከዓ ንግድኖ፣ ኩሎም መራሕትና ካብ ነንሕድሕድ ዝገዱ ሃዋርያ እዮም። በይኑ ዘይኮነ ንዕኡ ዝመስሉ እውን ካብ ዕላምኦም ፈለኽ ዘይብሉ ኣለዉ። ገና ክዳኖም ዘይቀየሩ፣ ክዳን ደቆም ዘይቀየሩ እውን ኣለውና። መንግስቲ ኢለ ስለ ዝዛረብ ዘለኹ እየ። ስለዚ ነፍሲ ወከፍ ኤርትራዊ ጸላኢኡ ክፈልጥ፣ ፈታዊኡ ክፈልጥ፣ ራህዋ ክፈልጥ፣ ጸገም ክፈልጥ፣ ኩሉ ናይ ኤርትራዊ ሕልና ግዴታና እዩ። ከም ርድኢት ናተይ ኩሉ ግዜ መንግስቲ፣ መንግስቲ፣ መንግስቲ ኢልና ነማርር ኢና። እንታይ እዮም ዝብሉ? ኩሉ ግዜ ደይስንኻ እምኒ ቆርጥመሉ እዩ። እቲ ዝሕልፎ ዘሎ ህይወት ከይፈለጥናስ ናትና ህይወት ጥራሕ ስለ ንፈልጥ ኢና። ኣነ ከማኹም እየ፣ ንስኻትኩም ከም ኢኹም፣ በዓል ዳዊት ዶ በዓል ገለ ኩላኹም እዞም ኣብዚ ቅድሚት ዘለኹም። ኩላና ኣብ ድሕሸና ሰፊርና ክላእ ከምዚ ተኾነልና፣ ክላእ ከምዚ ተኾነልና፣ ከምኡ እንተተኾነልና ስሱሞ ቅድሜና ምስ ደለዮ ክዕርፍ ምደልየ፣ ገነት ክቕይራ ምደልየ፣ ሰላም ክኸውን ምደልየ። ግን ኩሉ ግዜ ሰላም ጸዲቕካ ኣይኮነን ዝመጽእ ወይ ኣብ ራካ ዓጺፍካ ኣይኮነን ኣይኮንካ። ኣፍ ልብኻ ነፊሕኻ መሪር ቅንጅሕቲ፣ ምረትን ቅንጅሕትን ምስ ትኸፍለሉ እዩ። መስዋእቲ ስንክልና ምስ ትኸፍለሉ፣ ዓለም ከይፈተወት ግን ኣብራኻ ዓጺፋ ሰላም። እወ፣ ብዘይ ሰላም ናይ ቀርኒ ኣፍሪቃ ዘይኮነ፣ ብዘይ ሰላም ናይ ኤርትራ ካልእ ሰላም ክመጽእ ኣይክእልን። 100 ሚልዮን ህዝቢ ኢትዮጵያ ንኸይብተን ዓለም ኮፍ ኢላ ሕቑፋ ከይትዚኣ ትሓድር። ከብዳ ሓቂፋ ትሓድር። መዐገሲ ክትገብረሉ ተኾይና ግን መራሒ ሰላም ኣሎ። ምስ መራሒ ሰላም ምርድዳእ እዩ። መራሒ ሰላም ተረዳዲኦም ከዓ ነቲ ፍታሕ ካሪኹሞ። ከም ካልኦት እኮ ፈሪሖም ኣይምኸዱን፣ ገለ ኣይምኸዱን፣ ገለ መለ። ህዝቢ ኢትዮጵያ ንዖ ንመንግስቲ ኤርትራ ንዓና ከምኡ እዩ፣ ቀሊል እዩ ኩሉ። ስለዚ ኩላህና ሕጂ ተሪፍና ዘሎ ዕማም ፈታዊና ንፈልጥ፣ ጸላኢና ንፈልጥ፣ ኣኽባሪና ንፈልጥ፣ ሓራዲና ንፈልጥ፣ ሰላም ዝህበና ሰብ ንፈልጥ። ኣብ ከምኡ ናይ ነፍሲ ወከፍ እማም እጃምና ክነበርክት ኣለና። ነታ ደሴት ሰላም እውን ናይ ሰላም መራሒ መንግስቲ ከም ዘለዋን ክንኣምን ኣለና። ብፍላይ እዚ መንግስቲ ኤርትራ ኢልካ ክትጭድር ትቃወም መልሓስካ እንተዘይንቀጽካ ይሕሸካ። መሪሕ ውድብ ህዝባዊ ግንባር ተኣምነሉ ኢልካ ድቅስ ሕደር። ህዝቢ ኤርትራ ይኣምኖ፣ ንሕና ኩላህና ንኣምኖ። እቶም ናይ ጸጋም ሰኣኒ ሒዝኩም ዘለኹም፣ ነቲ ዝነበረ ሽግር ዘይተጻወርኩሞ ግን፣ ሕጂ እታ እንኮ ኣማራጺ እንታይ እያ? ካብቲ መስርዕ ወጺኻ ዘይኮነ እቲ ክፉእ፣ ካብ መስርዕ ወጺኻ ካልኣይ ኣንኮራ መስርዕ ምፍላጥ እዩ። ኣፍካ ምርሳሕ፣ ኣእዳውካ ምርሳሕ ግደፍዎ ሕጂ። መንግስቲ ኤርትራ ኣይኮነን ንዜጋታቱ ንዝተጋገዩ፣ ዋላ ነቶም ጸላእቲ ምሕረት ዝህብ። ዝተጋገየ ምሕረት ክሓትት ጥራይ ዘሎ። ዝተጋገየ ምሕረት ሓትት። ንኸይንጋገኻ ክንጥንቀቕ ኣለና። ካብኡ ሓለፈ ተረፈ ግን ኩሉ ግዜ ኣብ ጎንኻ ሓውኻ እንተጠሊምካ ኩሉ ሻዕ ይጎድለካ እዩ፣ ይጎድለካ እዩ። ንዕኡ ክትምልእ ብ20 ዓመት ክውዳእ ዘይተሓስበ ሰላም ግን መጺና። 10 ዓመት፣ 5 ዓመት እኮ ምኾን ኩልና ግን እቲ ሁማን ትራፊኪንግ ዝበሃል መጺኡ ፋሕፋሕ ኣቢልና ግን ዘይጸዓድ መንግስቲ ሰላም ጸኒሕና። ሰላም እንቋዕ ፈጠረሉ ህዝብን መንግስትን ኤርትራ። ብፍላይ እቶም ዘይጸዓዱ ሓይልታት ምክልኻል ኤርትራ ንስለ ሃገር ኣብ ሆሮሩማ ጸሓይ ተደርብዮም ዘሎ ኣሕዋትና እንቋዕ ፈጠረሎም። ሰላም ንደሊ፣ ንኣሕዋትና ክንብል ንደሊ። ሰላም ንደሊ፣ ነቦታትና ክንብል ክዕርፉ። ንሕና እውን ዓዲ ኣቦና ክንከይድ ክንምለስ ንደሊ ሰላም። እቶም ህዝቢ ኣብ ኤርትራ ዘሎ ከዓ እቲ ሰላም ቀንዲ ንዕኡ ዝምልከቶ። ንሕና ኣብ ደድሕሸና ኣቲና ንዛረብ ንምድር ንኸውን፣ ግን ሰላም ንመን? ኣብ ውሽጢ ኤርትራ ዘሎ ሰላም፣ ኣብ ውሽጢ ኤርትራ ዘሎ ሓይልታት ምክልኻል፣ ኣብ ውሽጢ ኤርትራ ዘለዉ ሰራሕተኛ መንግስቲ ኩሎም ሰላም። ንዕኦም እንቋዕ እታ ሰላም ኣርኣየና። እንቋዕ ኸዓ ነታ ዝዘርእዋ ዓጺዳ በጽሐት። እንቶ ናይ ህዝብን መንግስትን ትግራይ ግን ግዜ መምህር እዩ፣ ንግዜ ንግደፎ። ውልቀይ ካብ ህዝብን መንግስትን ትግራይ ሓንቲ መዓልቲ እውን ሕማቕ እምበር ጽቡቕ ተጸብየ ኣይፈልጥን። ተጋግየ ነይረ ተትኸውን ሕጂ ምረኣኽዋ። ተጋግየ ነይረ ተትኸውን ሕጂ ምረኣኽዋ። ስለዚ ኩሉ ግዜ ህዝቢ ትግራይ ክመሃር ከዓ ንምዓዶ፣ ልቢ ክገብር፣ ርእሲ ክገብር ወፂዖሞ እዮም። ኣብ ስርቅን ግብትናን እዮም ኣዋፊሮም እምበር ኣብ ህንፀትን ልምዓትን እውን ኣየዋፈርዎን። ኣብ ሓሶትን ስርቅን እዮም ኣዋፊሮም ንህዝቦም። ዝተምሃረ ስነ ኣእምሮኣዊ ኣቃውማ ዘለዎ የለ፣ ፖለቲካዊ ንቕሓት ዘለዎ የለ፣ ወላ ሓንቲ ነገር የብሎም። ወፂዖሞም እዮም፣ ቀቲሎሞም እዮም። እዞም ህዝቢ እዚኦም ደቆም እኮ ከፊሎምላ እዮም። ደቆም ዝኸፈላ ግን ሞሳ ይረኸቡ። ናይ ሽዱሽተ ሰብ ናይ 10 ሰብ ኮይኖም ኣብ ስልጣን ምግባት ከም ናይ በዓል ጀነራል ኣብርሃ ዶ መላ መለ ድረኣኽሞ ኣብ ኣዲስ ኣበባ ኣብ ስዑዲ ዓረብ ዘሎ ዝመስል፣ ከም ናይ በዓል መለስ ኣሎ፣ ከም ናይ በዓል እዚኦም ኩሎም ብሓፂሩ እዚኦም ደቂ ዓድዋ ዝበሃሉ ኩሎም ደቆም ደቂ ደቆም ደቂ ዓድዋ ሰማይ ጠቀስ ፖላሲ ክፀርሑ፣ እቲ ካልእ ሕብረተሰብ ትግራይ ደቁ ናብኡ እንዳኸፈለ ግን ብጥሜትን ዕርቃንን ብድንቁርናን ተዋሒጡ ነብር ኣሎ። ንዖም ኩሉ ሻዕ ሞራላዊ ደገፍ ክንህቦም ግዴታና እዩ። ካብቲ ዘለዎ ግን ክባራበሩ ኣለዎም። ካብቲ ዘለዎ ፅልእን ቅርሕንትን ክወፁ ኣለዎም። ንዕኦም ክጥዕሞም፣ ንዓና ጥራሕ ኣይኮነን። ንሕና መሬትና ፈሊጥና ኢና። ኣብ መሬትና ሃመማ ሰብ ዘይኮነስ ትግራዋይ ሃመማ እውን ክመፀና ኣይንደሊ። ወሸለ ከምኡ ገይሮም ተኾርዮም ኣነ ብውልቀ ሕጉስ እየ። ዋላ ኮርፎፍ ኢሎም ዋላ ንደደቢት ገፆም ንኽዩ ዝገብርዎ ነገር ግን የለን። እስራኤልን ፍልስጤምን ኢልኩም ሕሰብዎ። ስለዚ ንሕና ንሰላም ንደሊ ኢና። ንሰላም ዘይደሊ ግን ክፍሕትር እየ ዝበለ ፋሕትር። ኣብ ምፍሕታር ግን እንተዘይተዋፈሩ ንለዋወቦ። እቲ ዝሰረቅኩሞ ገንዘብ ተሊኹም ብህይወት ክትመልስዎ ኢኹም መራሕቲ ወያነ። እንተሞይትኩም ከዓ ደቅኹም ደቂ ደቅኹም ክሓስዎ ኾኑ። እንታይ ጥዑያት ደቂ ከይትወልድ ግን ኣብ ስርቅን ምጥፍፋእን ዝወፈረ ጥዑይ ዘርኢ ኣይትዘርኡን። ናይ ሰኽራ ናይ ሓሽሽ ዝኾነ ከም ናይ በዓል ጎል መለስ ዜናዊ። ስለዚ ገንዘብ ሓራም ዝተኣከበ እውን ወላ ሓንቲ ቁም ነገር የብሉን። ስለዚ ህዝብን መንግስትን ኤርትራ ናይ ሰላም ንጉስ እዩ። ብፍላይ መንግስትና ናይ ሰላም ንጉስ። ዕድመን ጥዕናን ንመንግስትናን ህዝብናን፣ ክብርን ሞሳን ነቶም ሓይልታት ምክልኻልና። ኣብ ዲያስፖራ ዘለና ኸዓ ሕጂ እቲ ድዕመም ናትና ዘሎ ሰላም ዝኾነት ሃገር እንታይ ትደሊ? ህንፀት ትደሊ። ራስ ማል ዘለካ ኣብ ሃገር ከይድካ ህነፅ። ራስ ማል ዘለካ ኢንቨስት ኣብ ሃገር ከይድካ ኣውፍር። ራስ ማል ዘይብልና ኸዓ ተተኣኪብና እውን ሓደ ነገር ክነበርክት ኣለና። ሕጂ እቲ ድዕየ ናይ ዲያስፖራ ሕጂ ናይ ውሽጢ ሃገር ተወዲ ዓዮም ወዲኦም እዮም። ሃገር ኣውሒሶም ሰላም ኣምፂኦም። ኣብ ሰላም ግን ማንጎን ኣራንሽን ንዘርእ ንሕና ክንከውን ኣለና። እዚ ግዴታና። ጁባ ኣይኮንካን ትዘርእ፣ ሱዳን ኮንካ ኣይኮንካን ትዘርእ፣ ኣብ ኤሪትራ ከድካ ክትዘርእ ኣለካ። እዚ ናይ ዲያስፖራ ዘለዉ ናይ ነፍሲ ወከፍ ኤርትራዊ ሓላፍነትና ክኸውን ግዴታና እዩ እሞ ኩሉ ግዜ እዚ ኣብ ሓንጎልና ክነስፍሮ ኣለና። ሕጂ እታ ሃገር ሰብ ትደሊ፣ ገንዘብ ትደሊ ብደገ። ምክንያቱ ሃገር ክትህነፅ እንድሕር ኮይና ዜጋታታ ክነፍዑ ኣለዎም። ሃገር ክትሕሎ እንድሕር ኮይና ዜጋታታ ክነፍዑ ኣለዎም። ስለዚ ነቶም ናብዚ ደብፅሑና መንግስትና ነመስግኖም፣ ነኽብሮም። ብፍላይ ንሓንቲ ጫማን ሓንቲ ክዳን ዘለዎም፣ ሓንቲ መዓልቲ መንፀፍ ዘለዋ ዓራት ደቂሶም ዘይፈልጡ ሓይልታት ምክልኻል ኤርትራና ኸዓ ኣገናዕ ንበሎም። ኣገናዕ። ኣብ ዲጋ ውዕሉ፣ ኣብ ድፋዕ ሓድሩ፣ ሓደ ኢድ ባዴላ፣ ሓደ ኢድ ከዓ ካላሽን። ስለዚ እሶም ዕማሞም ወዲኦም፣ ዕማም ናትና ግን ተሪፉሉ ናይ ዲያስፖራ። እንታይ ንግበር? እዛ ሃገር እዚኣ ሕጂ እንታይ የድልያ? ሃገር ህንፃ ክትከውን እንድሕር ኮይና ወነንቲ ክንከውን ኣለና ኣብ ኤርትራ። ዓቕምና ዘፍቅዶ ትካላት ከፊትና ኣብ ዓድና ክንነብር ኣለና። ጎይቶት ክንከውን ኣለና። ኣብ ግዜ ሰላም ዋናታት ክህልዋ ኣለዎም። ትሕሎ ነታ ሰላም እውን ደሴት ሰላም ክትከውን እንተኮይና ሓደ ብጎረቤት መፂኡ ክነብር፣ ሓደ ብጎረቤት መፂኡ ክሓድር፣ ሓደ ብጎረቤት መፂኡ ሕጊ የድልዮ። ደቀባት ከዓ ኣድልዮ እዮም። ብወግዒ ከምዚኣ ጌርና ክንሕልዋ ኣለና ኣትሪርና። ሰላም ከማን ሓለዋ ስለ ዘድልያ እቶም ዜጋታት ከዓ ሕጂ ናይ ሰላም ደሴት ኮይናትልና እያ እሞ እቲ ንዘርኦ ዝራእት ከዓ ኣብኡ ከይድና ንዝራእ፣ እቲ ፍርያት ከዓ ምስ ኣሕዋትና ኮይና ንቃደሶ ዝብል ርድኢት ኣለኒ። ስለዚ ክብርን ሞጎስን ሕጂ እውን ነቶም ንስሌና ኢሎም በጃ ዝሓለፉ ሰማእታት እዮም። ሰማእታትና ሃዋርያ እዮም እሞ ብሰማይ እግዚኣብሔር ይቀበሎም። ብድሕሪኦም ግን ዝዘርእዎ ሰላም ተዓፂዱ ሳላ መሪሕ ንጉስ ናይ ሰላም መንግስቲ ኤርትራ፣ ሳላ ዘይፀዓድ ሓይልታት ምክልኻል ኤርትራ፣ ሳላ ዘይቆርር ዘይበኪ ዘይሓዝን ህዝቢ ኤሪትራ፣ ዓዲ 10 10 እንዳኸፈለት፣ ዓዲ ሓደ ሓደ እንዳኸፈለት ንልኡላዊት ሃገር ደው ዘበለ ህዝቢ እውን ነመስግኖ። ስለዚ ደጊመ ደጋጊመ ንንፋዕ፣ ንትባዕ፣ ንበገስ፣ ንወደብ፣ ንንቃሕ። ዳግማይ ዕማም ናትና እዩ ተሪፉ ዘሎ። እሶም ኣብቂዖም እዮም፣ ንሰላም ኣውሒሶም እዮም። ነታ ሰላም ዘላ ሃገር ግን ኣራንሽን ማንጎን ንምዝራእ ኣነ ንስኹም ክንከውን ኣለና። ኩሉ ግዜ ሃምና ቀልብና ኣብ ኤሪትራ ክኸውን በዚ ኣጋጣሚ መደብና መደብ ደቂ ሓደ ልቢ ይላቦ። ጽን ኢልኩም ዝሰማዕኩምኒ ኣዝየ የመስግነኩም። ክብርን ሞገስን ነቶም ጀጋኑ ሰማእታትና ይኹን፣ ስንኩላትና እውን ምንኣስ ሰማእታትና ስለ ዝኾኑ ንዖም ከዓ ክብርን ሞሳን ሓበንን ይሰማዓዮም። ረሲዐያ ዝሓለፍኩ እንተሎ ከዓ ንኽቡር መራሒና ምስ ኣባላቱ ብሰላም ጎሹ ብሰላም ይመለሰልና። ጸሎት ስድራና ከዓ ጸጉኡ ምስሕን ቁርሱን ይኹን። ተመሊሶም የስማዓና። ክምለሱ ምዃኖም ግን ኣይንጠራጠርን ኢና። ዘራኢ ሰላም ሰላም ስለ ዝዓጽድ እሞ ናይ ሎም ምሸት ፕሮግራመይ በዚ ክዓጽዮ ናይ 1 ሰዓት መደብ እያ ነይራትኒ። ሓንቲ ሙዚቃ ገይረ ክፍለየኩም እየ። ግዜ ክበኩም ኣይክእልን እየ ሕጂ፣ ምኽንያቱ እታ ግዜ ቀደሙ ንዓ 1 ሰዓት ኢለ እየ ኣትየ። እታ ደርፊ ግን ኣየነይቲ እየ ክውልዓልኩም ንስኹም ኣይትፈልጥዋን ኢኹም። ኣነ እየ ዝፈልጥ፣ ኣነ እየ ዝፈልጥ ኩሉ ግዜ። ተትፈልጡ ነይርኩም ንዓኹም ምሃብኩም። ሓቀይ እንዴ? ኦኬ። ሕራይ ዶ? እቶም ሃይልኩምኒ ዘለኹም ገለመለ ሕጂ ምሃብኩም ዕድል ግን ፕሮግራም 1 ሰዓት ኢለ ኣትየ ሎሚ። ረኺበ። Thank you guys. Good luck. ሰሚዕኩም ዶ ዝበሃል ዘሎ፣ ዝበሃል ዘሎ? እቲ ኣብናስ ኣብ ውሽጥና ኣሎ፣ ኣብ ውሽጥና ኣሎ። ሰሚዕና ዶ ዝበሃል ዘሎ፣ እቲ ህያብና ኣብ ውሽጥና ኣሎ። ሰሚዕኩም ዶ ዝበሃል ዘሎ፣ ዝበሃል ዘሎ? እቲ መልክዕናስ ኣብ ሕብርና ኣሎ፣ ኣብ ሕብርና ኣሎ። ሰሚዕና ዶ ዝበሃል ዘሎ፣ እቲ መልክዕና ኣብ ሕብርና ኣሎ። ሰሚዕኩም ዶ ዝበሃል ዘሎ፣ ዝበሃል ዘሎ? እቲ ሓይልናስ ኣብ ፍቕርና ኣሎ፣ ኣብ ፍቕርና ኣሎ። ሰሚዕና ዶ ዝበሃል ዘሎ፣ እቲ ሓይልና ኣብ ፍቕርና ኣሎ። ኣሚነየ ብልሒ ብዓንተቦ ትርኻስ ኣበን ዘይርከቦ። ክብረተየ ጅግና፣ ጅግና ብዓንተቦ ትርኻስ ወደር ዘይርከቦ። ጽላለየ ለባም ብዓንተቦ ትርኻስ ሕማም ዘይርከቦ። ክብረተየ ጅግና፣ ጅግና ብዓንተቦ ትርኻስ ወደር ዘይርከቦ። ሰሚዕኩም ዶ ዝበሃል ዘሎ፣ ዝበሃል ዘሎ? እቲ ህያብናስ ኣብ ውሽጥና ኣሎ፣ ኣብ ውሽጥና ኣሎ። ሰሚዕና ዶ ዝበሃል ዘሎ፣ እቲ ህያብና ኣብ ውሽጥና ኣሎ። ሰሚዕኩም ዶ ዝበሃል ዘሎ፣ ዝበሃል ዘሎ? እቲ መልክዕናስ ኣብ ሕብርና ኣሎ፣ ኣብ ሕብርና ኣሎ። ሰሚዕና ዶ ዝበሃል ዘሎ፣ እቲ መልክዕና ኣብ ሕብርና ኣሎ። ሰሚዕኩም ዶ ዝበሃል ዘሎ፣ ዝበሃል ዘሎ? እቲ ሓይልናስ ኣብ ፍቕርና ኣሎ፣ ኣብ ፍቕርና ኣሎ። ሰሚዕና ዶ ዝበሃል ዘሎ፣ እቲ ሓይልና ኣብ ፍቕርና ኣሎ። እቲ ሃብትናስ ኣብ ውሽጥና ኣሎ፣ እቲ መልክዕናስ ኣብ ሕብርና ኣሎ፣ እቲ ሓይልና ኣብ ፍቕርና ኣሎ፣ እቲ ምኽሪ ከዓ ኣበር ዘይርከቦ። እቲ ምኽሪ ከዓ ኣበር ዘይርከቦ። እቲ ብልሕኻስ ወደር። ብልሕኻ ወደር ዘይርከቦ። እቲ ሞያኻስ ሕመቕ ዘይርከቦ። እቲ ሞያኻ ሕመቕ ዘይርከቦ። እቲ ሃብትና ኣብ ውሽጥና ኣሎ፣ እቲ መልክዕናስ ኣብ ሕብርና ኣሎ፣ እቲ ሓይልና ኣብ ፍቕርና ኣሎ፣ እቲ ምኽሪ ከዓ ኣበር ዘይርከቦ። እቲ ምኽሪ ከዓ ኣበር ዘይርከቦ። እቲ ብልሕኻስ ወደር ዘይርከቦ። ትብል ሕቓ ወደብ ዘይርከቦ። እቲ ሞያኻስ ግመል ዘይርከቦ። እቲ ሞያኻ ግመል ዘይርከቦ። መቸም ሓንቲ ኣላ ቃል። ኢሳያስ ኣፈወርቂ ኣብ ኣስመራ ኮይኑ እንጥሽው ዝበለ፣ ኣብዚ ኣብ መቐለ ኮንኩም ይምሓርካ ኢኹም ትብሉ። ሓማሸን እንድዮም ዝብልኹም እዛ ትፈልጥዎም። ሕጂ ኸኣ ኣብዛ ኤርትራን ዲያስፖራን ኮይንናሲ ብመንፈስን ጸሎትን ምስኡ ስለ ዘለና ንመን? ሓንቲ ብሽሙ ኸኣ ከጋብዘኩም እየ። መን ምዃና ኣይትስሕትዋ እንታ ደርፊ እስኪ። ኣድሃ ንበር ዋላ ኣብ ኣዲስ ኣበባ። ሕጂ እውን ሓንቲ ክደግመኩም እየ። ፌስታ ፌስታ እዩ። ሓንቲ። ትሕበኒ ዶ ዓደይ ከመይ ዘይትሕበኒ? ንጉስ ሰላም ዝወዲ ተኣምር ሰራሒ ታሪክ ዝወዲ ከመይ ዘይትሕበኒ? ዓደይ፣ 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 ክልተ ዓይነይ፣ ክልተ ብርከይ። ዓደይ፣ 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 ክልተ ዓይነይ፣ ክልተ ብርከይ። ሓንቲ ልበይ፣ ሓንቲ ልበይ። ከመይ ኣለኹም ዓለም ንስኹም? ከመይ ኣለኹም ንስኹም ዓለም? ተዕልልኒ ዶ ክሰምዓኪ ወይ ክሰምዓኒ ከውግዓኪ ወይ ክሰምዓኒ ከውግዓኪ? ንዕዘቦ ኣለና ጓሓስ ርሒቕና፣ ሳላ ጽበት ዓለም ሓቂ ኣብ ቅድሜና። ስሙያት ከተማታት ብታሪኽ ዝሰራሓ፣ ዓለም ካብ ትፍጠር ሃገር ዝመራሓ። ኮፍቶም መዳፍዕ ኮይነን ብደቀን ይውላዓ፣ መፈጸምታ ዘይበሎ ሓዊ ዝወልዓ። ትሕተኒ ዶ፣ ትሕተኒ ዶ ዓደይ? ትሕተኒ ዶ ኣለኺ፣ ትሕተኒ ዶ ዓደይ? እሞ ትሕተኒ ዶ ኣለኺ፣ ትሕተኒ ዶ ዓደይ? ብርሃን ዘለመና፣ ክብረትን ሓሪጅን ሓድሽ ዝተዓጠና፣ ብምዕራብ ከም ሪቓ ኣቡን ዝፈተና፣ ሕጂ ፋሕፋሕ ኢለን ንቡር ተሳኢና። ዓደይ ትሕተኒ፣ ዓደይ ትሕተኒ፣ ዓደይ ትሕተኒ፣ ወ ከመይ ዘይትሕተኒ? ዓደይ ትሕተኒ፣ ወ ዓደይ ትሕተኒ። ሽሻይ ዝፈሰሰ ኣኽሊሉ ዝተርፎም፣ ብራህዋ ዝተኸቡ ወርቀ ዘመንታፎም። ይሳቐዩ ኣለዉ ብጥሚ ወሓይዝ ተተርኢሶም፣ ይዕጸፉ ኣለዉ ብጥሜት ኣብ ጭቃ ረጊጾም፣ ኣብ ጭቃ ረጊጾም። እሞ ትሕተኒ ዶ፣ ትሕተኒ ዶ ዓደይ? እወ ትሕተኒ ዶ ኣለኺ፣ ትሕተኒ ወዓደየ? ሳላ ተዓጻል መካቲ ህዝብኺ፣ ሳላ ጥዑይ ሓላዊ ሰላምኪ። እወ ትሕተኒ ዶ ኣለኺ፣ ትሕተኒ ወዓደየ? ትሕተኒ ወዓደየ፣ ትሕተኒ፣ ትሕተኒ ወዓደየ፣ ትሕተኒ። ኣቲ ንእሽተይ ጻዕራም፣ ዓደይ፣ ኣቲ ዓደይ፣ ኣቲ ሓሳቢት ለባም፣ ፈልጥዮ ኣለኺ እቲ መንገዲ ናይ ሎምን ጽባሕን፣ ብዘይ ሰላም ሓመድ በይኑ ሃገር ከም ዘይከውን፣ ሃገር ከም ዘይከውን። ኣሚነ እንታ በይኑ ሃገር ከም ዘይኮነ፣ ብዘይ ሰላም ሃገር ከም ዘይኮነ። ኣሚነ፣ ኣሚነ፣ ኣደየ ኣሚነ፣ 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 ከይመከተ የለን ዝደሓነ፣ ሃገር ምዃን ዝሕሰብ ዘይኮነ። ኣሚነ፣ ኣሚነ፣ ብኣኻ ኣሚነ፣ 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 ኣደየ ኣሚነ፣ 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 ኣደየ ኣሚነ፣ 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 ኣደየ ኣሚነ። ኣሚነ፣ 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 እንታ በይኑ ሃገር ከም ዘይኮነ፣ ብዘይ ሰላም ሃገር ከም ዘይኮነ። ኣሚነ፣ ኣሚነ፣ ኣደየ ኣሚነ፣ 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 ከይመከተ የለን ዝደሓነ፣ ሃገር ምዃን ዝሕሰብ ዘይኮነ። ኣሚነ፣ ኣሚነ፣ ብኣኻ ኣሚነ፣ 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 ኣደየ ኣሚነ፣ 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 ኣደየ ኣሚነ፣ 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 ኣደየ ኣሚነ። ዓዲ ማሕላ፣ ኦኬ። ይባርክን። ባቡራይ ኣሴረራ መቀባል። ኖ። ኦኬ። ሓንቲ ናይ መወዳእታ ነዚኣ፣ ብዚኣ ጊረ ክፋነወኩም እየ። ዘይሓቆፈት ከዱ። መንደፍ ተነሽቲፍኩም ተኽሩባ ሳሎባ ሳሎባ ሰረት ዓላምታይ ሃዊ ተኽሩባ ሳሎባ ሳሎባ የማ የማ ሌት ዘይሓቆፈት ከዱ። እግል ሰላም ለልዐበ ምኩሕ ልግባእ ወጃውር ለድጉር ዕያድናቱ ለንተመል ዐዳል ሳወ ወደንደን ሓይት ወልዳ ክል ፈጅር መቅሰን ማርባት መንቱ ተርፍ ወንስር ዋርሳይ ጠብጠብ ከታሌ መንቱ እጋሕ ለዋሬ ተዋሽሹ ዐባይካ አቋራቱ አተክሬ። ህጁማት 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 ልተላዩ ዮመቱማ ማሌ ገዲል። ህጁማት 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 ልተላዩ ዮመቱማ ማሌ ገዲል። በሎት ታሪክ ዳግም በሎት አክር ወጋድም በሎት ግልካለዋጥም በሎት ከቢድ ተሽርን ታቱ ለባጥም ሜጅር ኦፕሬሽን መዳይም ኮና ጠባይ መዳይም ኮና ጠባይ በሎ ግን ታሪክ ዳግም በሎ አክር ወጋድም በሎ ግልካለዋጥም በሎ ከቢድ ተሽርን ታቱ ለባጥም ሜጅር ኦፕሬሽን መዳይም ኮና ጠባይ መዳይም ኮና ጠባይ በሎ ሜጅር ኦፕሬሽን መዳይም ኮና ጠባይ።